بتسعة كيلومتر كوينم زواجو إلي مسلم جمير أي تفلين جيتاچو إنديام بتسعة كيلومتر كوينو زواج سويرين ما عاد يقان تفليمنا جنرالي 10 أربج غيري توعي أربج كندي تخيد حقت لكم حتى إلى قصاب 300 متر أتخيد بوزيز سوا جنرال نرأي روي زخون حسيتات كحصل نعاي قريم نيري ود شبرون حاويرم حز خيدم الله كرمي يقبع ولا من إيطاليان جزية بانداتات تنور جلسواتي حز قطمنا مس بانداتات ناي تجري أبزي أتري والله دونكل بناي كلاشين رحقت تنا مجمريا وق بسنايبرن بخالتن توقعي عند هالو توقعي يلند يتقاديلو زخبركا حزب طنقام لاش ناي طابياتات حلفتي كمون ادمز تغورلكم ناي زوردا حزبنا زخوركم صوت ياستسفاي حلافي بروباغندا حوحات زخبركا بصاي ششاي ناي ماخلاي زوام محدري ماخلاي كومتي حوحاتن زخبركي بصيت بهايلن ماخلاي كومتي حوحاتن حلافي بروباغندا كالوت ناي زبعل بعل بيت زخونكم نيار مسسها ماخلو تمرارحه كم ون نيار مسسا كوماندن آلاتن كالوت ناي دهرت حيلي كرخوو زي يخلو تمني مون أصلي تمون كرخوو زي يخلو حزبهم حزبي وردات أنقا مسم محدارات خوينو بزغورلكم بزغورلنان بعل أمونغوز جيجنا حزب زي خوينا نزبع على زي خنا خبرت لنا زي سمعنا تحقاس زل علي نقعد سولنا مو زي نايلومي نروح وزل نري زلنا حزبنا أمونغنا خوينو كم تجادلاي كم حزباو سراويت وجن حزب زخونه سراويتن كنمرح انتلنا نحنا ون مساخمو زي خوينا بتداغاغامي تابقلعتنا جميرو مس حزب زي اندانبرنان ابزي سلطنا نابزل على درجه زوصحنا له خبابن مفرينا جغانو ناي قدم نايلومن زخونه اغبن كبابيان كنستاوستلنا قدم يلو اب 7 نون حيال درق اندهالوه نيرنا اينا مساخم زبنا ግማሽን ኣብ ጸላይ ደይቶ ግማሽን ኣብ ሱዳን ደይኺድ ግማሹ ሓራ መሬት ደይጽናሕ እንዳተባሃለ ክዝተተሎም ዝህዝብ ይነርና ከመ ህዝብና ነድሕን ዝብል ማለት ሕዚ ድማ ኣብዚ ብዝለዓለ ደረጃ በጽሕና ምሳኹም ዝሰራዊት እዚዩ ኣብ መንጎኹም ክርከብ ተሎ ጸላእትና ሰራዊቶም ህዝቢ ክሪኦም ተሎ ዝሃድሙ ህፃውንቲ ቆልዕት فريحم زنقطقطو دق انستيو ገዘን ዝዓጽዋ እዩ ነይሩ ንሕና ዘቐመጥና የጸላይ ሃሊና ኣይኮነን በዚ ትወጽ በዚ ተኣቱ ንብሎ ዘለና ሰራዊትና ሰራዊት እዚ ህዝብ አባሪኡ ከማዕብል ኣለዎ ከሃንጽ ኣለዎ ግድን ኣብ ጎን ህዝብ ጠጠው ክል ኣለዎ ተዓዲልዎ እዩ ህዝቡን ናተይሉ ዝሓቀፎ ሰራዊት እዚ ጉዳይ እዚ بقليلو زر ነገር ይኮናል أنا استسمعن تحقاس مجلس يبلي أب زسلطنو ناي ساينس انطبن سراويتن كويناتن توهايل كنصتلو أب كلتا يتخفيلو قطاون تزاورن بزي زم محدار زي تعفتم زسلطنو حدا عبي ነገር تزاور ناي ساينس انطبن زبحال حزبي ان سراويت زهنص حزبي بتمثاليتنت سراويت زهنص من محداري زطناخر
نا إيكونومي نا يسا حيلن زقرب تمم محداري مس هزو خوينو إزي إيا مرة قاقي صام من محدار نا يتام قاملاش إزي يوم قرم لنا نيو السراوي تزيب بجقنناتو كم كالأت وصوتن أرمتاتن عاوغني كبرتو قعت قويمو زتواقع حيلي حزون زلو خبابي صلاتي تخرت زقورلو خبابي ناوشوا خير كان موقع ويكم تزولو نقرات مقبار يكونن صلاتنا حزون عينهم بتقرأ يزلو نفلتنا نحنا نولا زلنا واهبلو رققو نحنا زتسدد هزبني هنا استفانقل هزبني هنا حاميمون طمين زموت هزبني هنا صلالن خالوت غزان زسان هزبني هنا تعاغيري انه ازي بتستوعلنا مسرت ملسلنا اين انزل ازي تزي كوين تاي نغبر زول ግን كل ህዝቡን ካስወሉ ዘሎ ዋላ ተخملس ዝደል ዘሎ ህዝብናውን አፍ ተፈላለ ናይ አይዲፒ ካምፕ ዘሎ ግዴታ ኩደውሎ ህከም አቅሙ ለሚን ካዝ ምለስ ነገር ዘይክል ይኽል ውዕል ፕሪቶሪያ ከም ንሪእ ዘለና ግዜ እንደሓለፈ እዩ ኖርማሊ ሕዚ ንሕና መሬትናን ኣብ ጸላኢ ዘሎ ህዝብናን ይሳቀ ከም ዘሎ ዋላ ህዝብ ወልቃይት ኣብ ጨንቀት እዩ ዘሎ ምልሻታቱ ይስደደሉ ኣይኾን ዝወል ይቅተለሉ ልምዓት ዝበሃል የውሉን ተጀሚሮም ዝነበሩ ልምዓታት ኩሎም ተቋሪጾም እዮም ዘለው ንሕናውን ምስቲ ኣብ ውሽጢ ጸላኢ ኮይኑ ዝቃለስ ዘሎ ህዝብ ኮይና ናይ ግድን ክንቃለሲና ክንትግብሮ ኢና ህዝብና እንዳሞተ ስኺልና ንሪኦ ነገር ኣይህሉን እዚ ድማ ትናይ መጀመርያ ስራሕ ብሰላም በትውዕል መሰረት ኣብ ቅድሚ ዓለም ኢና ተዋዒልና እዚ ክትግበሪ ዝሓትት ዘሎ ተመራርሓት ኣብ ላዕሊ ክሳብ ታሕቲ ነዚ ንምግባር ግን ናይ ግድን ሰለስተ ኣካላት ሓደ ክኾኑ ክኽእሉ ኣለዎም ሓደ ሰራዊት እዚ ኣብ ጎኒ ህዝቡ ክስለፍ ኣለዎ ካልኣይ እቲ ዝመርሕ ዘሎ መሪሕ ውድብ ህዝቡ ከተሓባብር ክኽእል ኣለዎ ሳልሳይ እቲ ግዝያዊ ምምሕዳር እውን ባዕሉ ኣብ ጎኒ ህዝቡ ጠጠው ኢሉ ክስተኻኸልን ክመርሕን ብዘይ ምንም ዕንቅፋት ነዚ ታሪኻዊ ተልእኾ እዚ ክዋፃእ ክኽእል ኣለዎ እዚ ተዘይተገይሩ ከምዚልና ከም ሓደ ኮይና ጠንኪርና እንተዘይከይድና ጸላእትና ክፍተት እዮም ዝደልዩ ዘለዉ ኣብዝና ሕዚ ኣብ ታሪክ ትግራይ ኣነ ካብ ዝጋደል እና ኣንዩናውን ካብ ንርድኦ ዋላም ናይ ጣልያን ግዜ ባንዳታት ተነበር ግለሰባት እዮም ሕዚ ግጥምና ምስ ባንዳታት ናይ ትግራይ ናይ መጀመርያ ፌዝ ከምዚ ብታሪክ ብዙሕ ባንዳ ኣብ ትግራይ ተራእዩ ኣይፈልጥን ኣብቲ ሕሉፍ 17 ዓመት ግለሰባት እዮም ዝቁፀሩ እዮም ሕዚ ግን ማዓት እዮም ዝኒዩ ቅድም ኢሉ ዝኸሰረ ሓይል ኣሎ ኣብዚ እውን ኣብቲ ስልጣን ፀኒሑ ዝኸደ ሓይል ኣሎ ነቲ ሰራዊትና የፀልም ይውዕል ኣሎ ንመራሕትና የፀልም ይውዕል ኣሎ ንሕና ከም መጋጣሚ ኣብዚ ዘለና ሰባት ጻይ ድንኩል ኣሎ ኣነ ኣለኹ 10 እውን ነይሩ ኣብዚ ጌታቸው ምሳና ነይሩ ምስ 4 ፖሊቲሮ ናይ ህወሓት ነይሩ እያሱ ተስፋይ መማሓደር ናይ ዝኸባቢ ኮይኑ ምሳና ነይሩ ካልኦቶም ናይ ወረዳ ዘለኹም መማሓደርቱን ኣብ ሰራዊት ተሰኪዕኹም ነይርኩም ምሳና ኢኹም ነይርኩም ላዕልን ታሕትን ትብሉ ብ9 ኪሎ ሜትር ኮይኖም ዘዋጉ ኢሉ እዩ ምጽላም ጀሚሩ ኣይተፈለየን ጌታቸው እንዲያም ኩሎም ናብ ሓደ ንጠርነፍ ተባሂሉ ታውዚኦም ይፍለን ኢሉ ታው ጎንና ኣይተፈለየን ነይሩ ብ9 ኪሎ ሜትር ኮይኑ ዘዋግእ ሰብ ይረአየን ማዓት የጋኑ ተፈልየምና ጀነራሊ 10 ኣርበጅ ገይሩ ተወቂዑ ኣርበጅ ክንደይ ትኸይድ ርሕቀት ተይልኩም ሃተይላ ክሳብ 300 ሜትር እያ ትኸይድ
بوزي زسوا جنرال نرأي روي زخون حسيتات كحصله نعاي قريمني نيري ود شبرون حاويرهم حز خيدم الله كرما يقبع اتزقبل زل منقستون حاسوتي يزقبل زل اجبر ورتي يزقبل زل اي تقمون وعلتي بيبي سلازي كم مهارو لي يقبع زوزيد زل مرارحان قالتون تاحق فينا هصاون تقلعت تقولي بمين ردي حزنا خنراخب ردي قبلتل ابزي اتريو لهم دنكل بناي كلاشين رحقت تنا مجمريا وق بسنايبرن بخالتن توقعي اندهالو توقعي يبل يتغاديلو نخومزي زل جيغنا زوارد باندان حساون حزبنا حزب تግራይ خطردو يقبا السراويت زيو تاريخ سرحه ستيل حزون وق زي منه طرح وق انت موصي انت يقبر إلى زحسب تزاي كوينو نحنا نقصقصو وق يلن حزنا بسلام انت مليسنا مريتنا بسلام انت بلنا انت بونينا ابصلا يزول حزبنا حران توصينا نحنا خالينا حرفو ነገር يلن بزح زحتت قالت مريتات كل يخلي نهزنا نمدحان أركتتن قالتن بزي عدمي زقزف زلو من اسي سان مدحانيت زشجر زلو من اسي ازي እንዳተረአየና አይና ንጋደር ዘለና بمسرته ህዝብ ጣንቋ አብዚ ዘለኻ ድማ ታህፃነትና ተደጋጋሚ አብዚ ኢና ሰልጥና መከናይዝዳት ሰልጥነን እግረኛታት ሰልጥነን ትውግኡ ነብረ ሲኻ ይተኻይዱ አብዚ ዳው ስራዚ ታብዚ ጀሚር ክሳብ ንየ ኸይዱ ማለት አብዚ ታሪኻዊ ስራሕትታት እዚዩ ዘሎ ህዝቢ ኣብ ጎኒ ሰራዊት እዚ ኹዕል ተሎ ኣነ ዝተሰምዐኒ ታሕጓስ መግለጽ የብሉን እንኳዕ ደስ ወለና እንኳዕ ደስ ወለኩም ኩሉ ነገራት ንሕና ክንድግፎ ዝግበአና ክንድግፊና ክረምቲ ኢዛት ዘሎ ከምቲ ልሙድ ማሕረስ እኳ ተዘይሓረስና ዝሓረስኩሞ ኣብ ምፅሃይ ናይ ስድራ ስዋኣትና ኣብ ምሕጋዝ ከምኡውን ዝደኸመ ሓይሊ ዝደኸመ ኣካል ተልዩን በቲ ዝወሃበና ምምሕዳር ናይ ምስራሕ ኩሉ ክንገብር ኢና يغنيلنا بوليتيكاوي ጸገም ትግራይ بحيلي كم زي يفتح بكل أنفذ زلو أكال كجنزب يقبع كبلو بريزيدنت ليترال جنرال تادس ورده قاليصام بيصحفات بوزهنتن ركبات حزبن زسنادو مدرخ سلام تግራይ يسالط يالوم እቲ መድረኽ ኣብዚ ሕዚ እዋን ኣብ ትግራይ ውሕስ ሰላም ከይህሉ ዝገብሩ ጸገማት ንምፍታሕ አሊሙ ዝካየድ ዘሎ ምዃኑ ድማ እቲ ቤት ጽሕፈት ኣመላኺቱ ኣብቲ መድረኽ ፕሬዝደንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብዚ ሕዚ እዋን ኣብ ትግራይ ዘሎ ፖለቲካዊ ኩነታት ንትግራይ ዘጥፍ ምዃኑ ብምንጻር ባዕልና ንባዕልና ዘጨፋጨፍ ኩነታት ከይፍጠር ክስራሕ ኣለዎ ኢሎም ፖለቲከኛታት ዝፈጠርዎ ጸገም ቀንዲ ዋኒን ትግራይ ክርስሳዕ ዝገበረ እዩ ዝበሉ እቶም ፕሬዝደንት ጸገም ትግራይ بحيሊ ከም ዘይፍታሕ ብኩሉ አንፈት ዘሎ አካል ክርዳእ ይግባእ ድማ ኢሎም ፕሬዝደንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ናይ ሰዓርን ተሰዓርን አካይዳን ትግራይ ዘጥፍ ምዃኑ ብምግላጽ ትካላት ሃይማኖት ትግራይ ነዚ ጸገም ኣብ ምእላይ ግቡእን ክፍጽማውን ጸዊዖም ፕሬዝደንት ሌተናል ጀነራል ታደሰ ወረደ ሕዚ ዘሎ ሓደጋ ትግራይ ክስገር ዝከኣል ሰላማዊ አካይዳ ሓድነትን ምርዳእን እንትህሉ ጥራሕ ምዃኑ ብምግላጽ ፖለቲካዊ ምጥላፍ ዝወለዶ ጸገም ኣብ ምእላይ ግደ ትካላት ሃይማኖት ዕዙዝ ክኸውን እውን ኣተሓሳሲቦም ጸገማት ትግራይ ብሰላማዊ መንገዲ ክፍትሑ ትካላት ሃይማኖት ዘተ ልዝብን ይቕረ ባህላይነትን ክፍጠር ኣጽዒቐን ክሰርሓ ዝጸውዑ ድማ ሓላፊ ቤት ጽሕፈት ብዙህነትን ርክባት ህዝብታትን ኣይተኻላዩ ኣሰፋ እዮም ኣይተኻላዩ ግደ ትካላት ሃይማኖት ኣብ ህንጸት ሰላምን ሓድነት ትግራይ ብዝብል መበገሲ መሳተይ ጽሑፍ ኣቕሪቦም እዮም ኣብ መራሕት ዝፍጠር ኣፈላላይ ብሰላም መንገዲ ተዘይተኣልዩ ንትግራይ ዕዳዩ ዝገድፍ ብምባል ድሕሪ ኩናት ኢትዮ ኤርትራ ኣብ 1993 ዓመተ ምህረት ንዝተፈጠረ ምክፋል መሪሕነት ከም ኣብነት ብምልዓል ኣረዲኦም ምትፍናንን ምንዓቅን ፖለቲከኛታት ስዒቡ ኣብ ትግራይ ሓድነት ዝሽርሽሩ ድሕረታት ከም ባህሊ ይሰርጹ ኣለዉ ዝበሉ ኣይተኻላዩ ጉባኤ ትካላት ሃይማኖት ትግራይ ንዘለዎ ድኽመት ኣሪሙ ልዑል ጻዕሪ ክገብር ድማ ጸዊዖም ኣብቲ መድረኽ ካብ 7 ትካላት ሃይማኖት ትግራይ ዝተውጻጹ ኣስታት 110 ዝኾኑ መራሕቲ ሃይማኖትን ሓለፍቲ ኣብያተ ጽሕፈትን ዝተሳተፉ እንትኾኑ ተሳተፍቲ ዘልዕልዎም ርእይቶታትን ሕቶታትን ይቕጽል ኣሎ ክብል ቴሌቪዥን ትግራይ ጸብጺቡ ኣሎ
ASEAN.